ቋዕደ ጊምና ሰላም ተመለስካና እዚያ ትቅጽል ሓንቲ ሳልሰይቲ ክፋል ናይ ዝዕላልና ድማ ኣብ ምንታይ ዘተኮረት ክትኮን ከምቲ ዘስላሴ ትንክፍ ዘበሎ ምስ ዝዕለልናሉ ንዕለሉ ምሰና ዝተሓሓስ ኮይኑ ብዝያዳ ከዓ ኣብቲ ናይ ድሕር ናጽነት ዝነበረ ፖለቲካዊ ኩነታት ናይ ተሓየ ተመክሮታት ኩነታት እንታይ ይመስል ሓፈሻዊ ዕላል ክንገብር ኢና ስለዚ እንታይ ክብል ደለየ ኣብ 1991 ኤርትራ ነፃ ሃገር ኮይና ከምቲ ኩላትና ንፈልጦ ግን ብዙሓት ውድባትን ኣባላት ተሓየ ነበርን ኤርትራ ናብ ዓዲ ኣይ ተመለሱን ናይ ኣተዋን ማለት እዩ እንታይ እቲ ምክንያት ነዚ ክብል ከለኹ ሕጂ ምስ ዝነበረ ሃዋሁ ናይ ናጽነት ግዜ ዕዋት ክተዓረቑ ክተሓቋቆፉ ዳግማይ ብሓባር ምንባር ብሰላም ምንባር ዝነበረ ትፅቢታትን ተስፋታትን ከምቲ ሰብ ዝተጸበዮ ኣይኮነን ማለት እዩ ስለዚ እንታይ እዩ ናብ ዓዲ ዘየምለሰነተን ፖለቲካዊ ውድባት ማለት እቲ ናጽነት ምስተረኸበ ኩሉ ሓንጎፋይ ኢሉ እንድዩ ተቐቢልዎ ንኣብነት ንሕና ከም ተጋድሎ ሓርነት ኤርትራ ሰውራዊ ኣይቶ ዕለት 24 እቲ ናጽነት ዝተረኸበ ዕለት 25 ኣዋጅና ኣብቲ ዝተረጋገጸ ዓወት ድሕሪ ነጻነት ክግበር ዘለዎ ነገራት እዚታት ኩሉ ክስታይ ገርና ማለት እዩ ሕጂ ኣብቲ እዋን እቲ ገሊኡ ከም መፈላለይ ዘይኮነ ነይሩ ገሊኡ ግን መሰረታዊ ጉዳይ ስለ ዝኾነ እሱ መፍትሒ ከይረኸበ ናብ ቅድሚት ክሰጉመካ ዝኽእል ኣይኮነን ንኣብነት ብዛዕባ ረፈረንደም ንሕና መርገጽና ኣይነበረን ምክንያቱ ንሕና ብእምነትና እንታይ እዩ እቲ ቃልሲ ፀረ መግዛእታዊ ቃልሲ እዩ ስለዚ እቲ ከነካይዶ ዝፀናሕና ቃልሲ ናጽነታዊ ቃልሲ ስለ ዝኾነ እቲ ናጽነትካ ተረኺቡ እዩ ስለዚ ናጽነት ናይ ኤርትራ ክእወጅ ኣሎ ዝብል ክስታይ ነይርና እምነት ነይርና ማለት እዩ ምክንያቱ ባዕዳዊ ሕቶ ስለ ዝኾነ ናብ ረፈረንደም ዝምለሰሉ ምክንያት የብሉን ህዝቢ ኤርትራ በቲ ዝረኣዮ ተሳትፎ ኣብ ቃልሲ ሃገራዊ ነጻነት ረፈረንደሙ ኣካይዲ ስለዚ እቲ ሕጂ ክንገብሮ ዘለና ነጻነት ክነውጅ ኣለና ዝብል እዩ ማለት እዩ ግን እዚ ክስታይ ኣይነበረን ኣለሲ ዋላ እኳ እዚ ንብሎ እንተነበርና ኣፈላላይ ነጥቢ ኣይነበረን ረፈረንደም ካብ ተባህለ ኣብ ረፈረንደም ከመይ ጌርና ንሳተፍ ከዓ ክስታይ ንግብር ንርኢ ሕጂ ኣብቲ ናይ ረፈረንደም ክስታይ መስርሕ ንሕና ከም ሓደ ሃገራዊ ውድብ ኣባልና ከዓ ከም ሃገራዊ ሰርቲፊኬትድ እዩ ኣረጋጊጹ እዩ ስለዚ ናብ ዓዱ ናብ ቁሸቱ ተመሊሱ ኤርትራውነቱ ምርግጋዝ ሃገራውነቱ ምርግጋዝ ዘድልዮ ኣይኮነን ስለዚ እዚ ሃገራዊ ውድብ ስለዝኾነ እዚ ሃገራዊ ውድብ ዝመስከረሉ ኤርትራዊ ንከድምስ መሰል ክህልዎ ኣለዎ ልክዕ ከምቲ ኣባል ናይ ህዝባዊ ግንባር ናብ ዓዱ ኸይዱ ሃገራውነቱ ወይ ከዓ ዜግነቱ ሓቲቱ ዘይረጋገጽ እቲ ኣባል ናይ ተጋድሎ ሓርነት ኤርትራ እውን ከምኡ ክኸውን ኣለዎ ዝብል ክስታይ ነርና እምነት ነርና ማለት እዩ እዚ እቲ ሓደ እዩ
أتي كال بقندو قدمي زنورة رفرندوم قاد حراي مسندي تي كال بقندو زنورة حدا جزياو منغستي يتخل أتي جزياو منغستي حزباو جنبار كمور حي خيل جن حزباو جنبار نيرترا خسجاجر زخيل مسرح ككايد انتدى خوينو أتن بوليتيكاوي ودبات أبتي زخيد مسرح تساتفو لونال حاجة كم تقال حرنة الراس روايته نتبه حزبا جنبار زقوم جزياوي منغستي أي تصررنا كرواتين جن نفسنا خير فرسنا بوليتيكاوي نصنتنا حلينا نخدلو غعزو كخونا له دعرايتي ناي بارتيتات حقي بالصدقه بمسفرات الصدقه حقي كل بارتي يمزق زيتي حدا خستايتي حدا منقدي مالتي ስለዚህ ኣብቲ ዝኸይ ዝነበረ ዝርርብና ነዚ ዝምልከት እዩ ነይሩ ማለት እዩ ግን እቶም ዝራኸቡ ዝነበሩ ነቲ ጉዳይ ባዕሎም ክወድዎ ዘይክእሉ ስለ ዝነበሩ እሞም ባሕራይ እቲ ርእይቶኹም ፅሒፍኩም ኣቕርበልና ይበሃል ማለት እዩ ስለዚ ፅሒፍና ከዓ ነቕርበሎ በቲ ኣብ ከሰላ ዝነበረ ወኪል እቲ መልእኽቲ ናብቲ ሽዑ ዝነበረ መራሒ ኣስተይኮም ማለት እዩ ላኽ ማለት እዩ ድሕሪ እዚ እውን እቲ መሪሕነት ሓደ ልኡኽ ኣዳልዩ ናብ ኣስመራ ንኽኣቱ ምፁእ ስለ ዝተባሃለ ማለት እዩ ንኣስመራ ንኽኣቱ እውን ይዳሎ ማለት እዩ ኣብቲ እዋን እቲ ኣቦ ወንበር ናይቲ ውድብ ዝነበረ ኣሕመድ ናሲር እዩ ነይሩ ኣሕመድ ናሲር ዝመርሖ ይዳለው ማለት እዩ ሕጂ ንክኸዱ ናብ ኤርፖርት እቲ ዝነበረ ወኪል ናቶም ማለት እዩ ኣብቲ እዋን እቲ ተዘይተጋገየ መሓመድ ዑማሮ እዩ ነይሩ መሓመድ ዑማሮ ዝብሎ ማለት እዩ እሱ እቲ ነገር ተሰሪዩ ዘሎ ይብል ማለት እዩ ስለዚ ስዒቡ ክንገረኩም እዩ ከምዚታት ይብል ስጋ ሕጂ ንፅበያ ኣለና ግን ክትከውን ኣይካለትን ማለት እዩ ስለዚ እቲ ናህና ናይ ዘይምእታው ጉዳይ ኤርትራ እትመሓደረሉ መንገዲ ክንርኢ ስለ ዝነበረና ንዕኡ ከዓ ክንርኢ ስለ ዘይከኣልና ወይ እውን ኣብ ክንዲ በቲ ንኤርትራ ክጠቅም ዝኽእል ንክትመሓደር እቲ መንገዲ ዝተሓዝ ካልእ መንገዲ ኮይኑ ስለ ረኣናዮ ከም ተጋሩ ሓርነት ኤርትራ ክንኣቱ ኣይከኣልናን ማለት እዩ ስለዚ ኩሉ ኣባልና ነቲ ካብ ቀደም ኣትሒዙ ክቃለሰሉ ዝፀንሐ ፀኒዑ ክቃለሰሉ ከም ዘሎ እቲ ውድብ መፀውዕቱ ክስታይ ገይሩ ማለት እዩ ስለዚ ካብቲ ውድብ ዝኸደ ክስታይ ኣይነበረን ማለት እዩ ዘርስላሴ ምናልባት ሕቶ እንድሕር ኣለዎ ኮይኑ ክዕድመ ክመፃና ሕፅር ዝበለሲ ከምዚ ቅድመ ኩነት ነይሩ ዶ እተው ግን እዚ ቅድመ ኩነታት እዚ እንድሕር ተማልዩ እዚ ቦክስ እዚ እንድሕርቲ ኮይኑ ክትኣትዉ ትኽእሉ ኢኹም ዝብል ኦፈር ነይሩ ዶ ካብቲ መንግስቲ ካብቲ ሽዑ ዝነበረ ግዜያዊ መንግስቲ ዋላ ከምዚ ትብሎ ዘለካ በቲ ንስኹም ዝነበረኩም መትከልን በቲ ሽዑ ዝረኣኹሞ እሞ ከዓ ዝነበረ ጉድለታትን ኢኹም ክትኣትዉ ዘይወሰንኩም ማለት እዩ ከም ድሕር ጌርኩም ክትኣትዉ ትኽእሉ ወይ ነዚ እንድሕር ማሊእኩም ክትኣትዉ ትኽእሉ ኢኹም ፀገም የለን ዝብል ዝኾነ ቅድመ ኩነታዊ ላዕባታት ዘለዎ ኦፈር ነይሩ ዶ ኣይነበረን እቲ ዝነበረ እኮ ኣብ 10 ሰነ እንታይ እዮም ኢሎም ካብ ሕጂ እንዳሓር ናይ ውድባት ሓሸውየ የለን እቶም ኣብ ዝተፈላለያ ውድባት
بفلات يكون بزي فلات كنقسقسو ዝጸንሑ بزي كاتهم جبننا بسرقن ዝተኻፈሉ እቶም ካልኦት ምሕረት ተገይሩሎም እዩ ናብ ዓዲ ካእቱ ካብ ሕጂ ድንሓር ናይ ውድባት ሓሸውየ የለን ኢሉ መግለፂ ሂቡ ይኮ ሕጂ እንተዳ ካብዚ መግለፂ ዝንኒ ወፃኢ ክስራሕ ዝካል ኮይኑ እቲ ልዝብና ይኸይድ ነይሩ ማለት እዩ يخيد نيروس كساعون لأخكم سلدو زبل نجار مصيب جنت الأخ تقربوا خيد نساتهم كا التي نجار كستايجورو يسرزوا مالتي سلازي إذا تجاركم تو زبل كستايلن بمسارة بدوا كابع جند حرنا أو دبات حشوية لن بفلات دي زي فلات أبو دبات كن كساعسو يصنحوا እቶም ገበን ብዘይካቶም ገበን ዝገበሩ ካልኦት ምሕረት ተገይሩሎም ካቱ ዝብል እዚ በቲ ሓደ ሸነኽ ኣሎ ማለት እዩ በቲ ካልኣይ ሸነኽካ ካብ ሕጂ እንዳሓርካ ናይ ውድባት ሓሸው የለን ዝብል ነገር ክስታይ ይኸውን ማለት እዩ እንታይ እቲ ገበን ዝብሎ ዝበሃል ሕጂ ማለት ነይሩ ዶ ዝኾነ ሓፈሻ ዋላ ራፍ ዝኾነ ብሮድ ዝኾነ ስእሊ ናይቲ ገበን ዝበሃል ሓፈሻ ዋላ ሕፅር ዝበለ ዝርዝላት ነይሩ ዶ ከምዚ ተገይርካ ገበነኛ ትረአ ከምዚ ተገይርካ ከም ኢንዲቪጁዋል ፀገም ይብልካን ገለ ዝበሃል ነይሩ ዶ ዋላስ ሰረቕቲ ገበን ዝነበሮም ክህዶን እዮም ኣይግደፉን እዮም ትኻልእ ግን ክኣቱ ይኽእል ጥራሕ ዝብል ደብዛዝ ዝኾነ መጀመርያ እቲ ፖለቲካ ውድባት ገበን ብሽርቂ ብገበን ብቅትለት ዋላ ሓንቲ ዝኽሰስ ክስታይ የብሉን ገበን ባእታቶም ግን ኣብትናቶም ኣተዓሳስባ ስለዘይ ረዓሙ ጥራይ እዚ እቲ ክስታይ እቲ ነገሩ ማለት እዩ ካብ ሓሊፉ እቲ ገበን ዝብሎ እሳቶም እዮም ከብርህዎ ዝኽእሉ ግን ከምኡ ዝኣመሰለ ክስታይ ኣይነበረን ከምኡ ዝኣመሰለ ነገር የለን እቲ ፖለቲካዊ ውድባት ፖለቲካዊ ስራሓት ዘካይድ ነበረ ምእንቲ ናፅነት ዘስታይ ነበረ ዝቃለስ ነበረ ግን እሳቶም ስቂሎም እንዲኦም ክስታይ ዝገብርዎ እዚ ነቲ ሰብ ኣስማት ዝህብዎ ሓሙሽተ መስርዕ ሃሱሳት እብሉ እዚ ከዓኒ ኣብቲ ናቶም ስለዘይ ኣተወቲ ፖለቲካዊ ዝብልዎ ማለት እዩ ጽቡቅ ቴንክ ዩ ተስፋ ዓለም ቴንክ ዩ ኣሰፋው ምናልባት ከም ታሪኻዊ ሪኮርድን ኣናውን ነቲ ሓድሽ ወለዶም ሳይን ክኸውን እንታይ ዝብል ናሬቲቭ ኣሎ ብህዝባዊ ግንባር ነንሓውን ዞም ሓድሽ ወለዶ እውን እቲ ናፅነት ምስ መፀ ህዝባዊ ግንባር ዝመርሖ ፖለቲካዊ ውዳቤ ወይ ድማ መንግስቲ እንዲና ብውይና ዓቢና ሕጂ እንታይ ዝብል ኣሎ እቲ ናይ ተጋድሎ ሓርነት ኤርትራ ብቐንዱ ኣብዛ ናይ ጉዳይ ናይ ሪፈረንደም ማለት እዩ ከምቲ ክትብለና ፀናሕካ ትመርገፂ ናይ ተጋድሎ ሓርነት ኤርትራ ብቐንዱ እውን ሰውራዊ ባይቶ ዝነበሮም ኣብዚ ጉዳይ ናይ ሪፈረንደም እቲ ዝግበር ዝነበረ ቃልሲ ኣንጻር መግዛእቲ እዩ እዚ ድማ ብብረት መሬት ኤርትራ ሓራ ምስ ኮነ እቲ ምእዋጅ እዩ ዘድሊ ነይሩ ሪፈረንደም ገፁ ዘኽይድ ኣይነበረን ዝብል መርገፂ ከም ዝነበረ ግን እንታይ እዩ ዝበሃል እቲ መንግስቲ ዝሰርሖ ናሬቲቭ ወይ እቲ ዝኽተሎ ዘሎ ዲስኮርስ ኣካል ናይ ተጋድሎ ሓርነት ኤርትራ ዝነበረ ሓይልታት ኣብ ሪፈረንደም ብዘይ ምስታፉ ኣብ ልዕሊ ናፅነት ኤርትራ ነፃ ዝኾነት ኤርትራ ምልክት ሕቶ ከም ዝነበረ እዩ ዘንብሮ ማለት እዩ እንታይ ዓይነት እሳያት ኮሚኒኬሽን ነይሩ ዕድላት ነይሩ ዶ ንስኹም ንህዝቢ ንኽትሕብሩ ትመርገፅናትኩም ዝፍለጥ ኮሚኒኬሽንስ ነይሩ ዶ ወይ ድማ ነዚ ነቲ ኣብ ደገ ዘሎ ኤርትራዊ ብወግዒ ትሕብሩሉ ሳያት ነይሩ ዶ ሓደ ሕቶ እዩ ካልእ ምስ ኣለጋጊብካ እውን ኣብ ጉዳይ ናይዚ ኮንስቲቱሽን ድራፍቲን ኣብ ስደሲ ብዙሕ እዩ ሳይት ዓመታት ሳይት ገይሩ ማለት እዩ ኣብኡ ናትኩም መርገፂ በቲ ኣብ ጉዳይ ሪፈረንደም ዝተኸላእኩሞ ወይ ድማ ዝወሰድኩሞ ስጉምቲ ሙሱ ተኣሳሲሩ ዲኹም ዘይቀረብኩሞ ወይስ እንታይ መርገፂ ነይርኩም ኣብኡ እንታይ ተሳትፎ ነይርኩም
مجمرة أنا رفرندم زي بشحن شعتميتن سمانة نابيلو بحزب جنبار تعمم نيرو مالتي قلنا نحنا كاب ميدا اشتاكي جورنا خي وصانا خلنا مالتي نحنا بمسارته تي ناي ارتراحته ناي مجزات تحته الناس اللي نعمل عندنا أب ناي حزبنا ملؤ متممان سلا زلنا أتي أب حجرة نصنت مستعفو بملعتون زي نجاز أرسل ناي ناس دريتو ملؤ بملؤ زين سوار سلا زخنة أتي رفرندم كم تدلي نجار أي وصلنا كم تدلي نجار أي وصلنا تي خستايتي حتى مالتي مخنياتو رفرندم بزح جزية برا من تايو مس متباق معي بهرات ويكا مس حنتي حجر ويكا حدا حزبي مس حدا أكل كينو أبز نورلو وان بتي زقاتمو ناي من محدار صوتي أنا بين يكوني قبل كله أجي ناي رفرندم مسركا يحلوني بمالات تي رفرندم كم تدلي مسارحي طول مالتي كم مسارحي كتقوملو تخيلي مالتي أمنا إرترا قداي بزمركة تنتحرقين بين إذا خستايز بيقولون تمسا أتليست بنحنا أمنت مالتي إثيوبياويان نازي كم أمام 500 يقولي أمين إرترا أكلنا إثيوبيا إرترا أكلنا إثيوبيا جن كينا ندعركم رفرندم قبر حزبي إرترا مس إثيوبيا خويني مس إثيوبيا خنبر يزدل زبل حتى ندحري اللي هو مكوينو حتى ندحر اللي هو وينو إذا كتجبر تخيلها مالتي كواحد يفقن بوجهنا زملكات مالتي إذا بعد واحد تاي سلنا بلدنا رفرندم كم مسارحي كنتكم والله نخلينا مالتي قالتي رفرندم مبارن زي مبارن كسبودا يسبون زبل الله استات مالت أبتي international استات أبتي معقابني إثيوبيا سيتات زبل نجار of course الله أبزي فلا لي المكر يكون مالتي جن نأتح حزانة قدينا ني قدينا كم مسارحي كنت كمالو زي بعنا أيقونن زي الكستايد راينرنا مالتي حاجة إذا خينا جن الريفرندم يكون زي النجار ودو كوينو أب كم يقرنا ريفرندم كافر زبيليتي زمسة خستاي زمسة فللي مالتي نعملنا نحنا أديس أبا نير أبالات مالتي معناته خاب تستعان كلتان جميرنا أو نيرنا أبالاتنا يتقال الحرنة الفراس وراء مالتي حجي نتي أب إثيوبيا زنور ناي رفرندم شماغل تراهبنا نقوله نحنا أبالات تقال الحرنة الفراس وراء أبعادنا خيرنا منتنا خنا الرجاجز تعين خيرنا جن هجراود سلاز خانة تقال حرنة الرأس ورايته نعبالاته من زهوبهم كارد سلاز الله أي نايمن كارد سلاز الله بذا كارد زي قبلنا كن مزج فقدرنا ولا مالتي حجي السوق ما ذات ولا زلهم نيل علي حتى كمل سلكم يلنا مالسي يمسان بابيلو خيدو مالتي أب كل بتاعات كأخومي نيرو مالتي نمنا ذا جرمان دي ولا عد إنجليز دي كله زي خستايز قريب حتى قريب قلتهم ناي ريفرندم كوميشن كنفر مزجب تزنور نزي خستاي جورونا يتقبلون مالتي سلازي زي مسكونه أبتي ريفرندم زغنا له زنبرة جزية
ኣባላት ናይ ተጋድሎ ሓርነት ኤርትራ ሰብራዊ ባይቶ ወፂኦም ከም ሰልፊ ማለት እዩ እውን ነፃነት ኢሎም ዓብይ ረማ ቅድሚቶም ተዓዘብቲ ዝነበሩ ክስታይ ይገብሩ ማለት እዩ ይገልፁ ማለት እዩ ሕጂ እቲ ሕቶ ረፈረንደም ምፍላጥ ዘይምፍላጥ እዚታት ኣይኮነን ብመሰረቱ እታ ሕቶ እታ ሃገራዊ ነፃነት እያ እታ ሃገራዊ ነፃነት ከዓ ሽዑ ትተኣወጅ ዋላስ ብረፈረንደም ኣቢልካ ትተኣወጅ ዝብል እቲ ፍልልይ ግን መሰረታዊ ክስታይ ኣይኮነን መሰረታዊ ፍልልይ ኣይኮነን እዚኣ ከዓ ተወዲኣ እያ ነይራ ማለት እዩ እቲ ዝመፀ ኣብቲ ከመይ ኢልና ንሳተፍ ዝብል ምክንያቱ ሪኮግኒሽን ናይ እቲ ውድብ ንደልዮ ነርና ማለት እዩ ግን ኣይፈለጥን ኢልና ክስታይ ንዓኹም ከም ሃገራዊ ውድብ ኣይፈልጠኩም ኣባላትኩም ከዓ ከም ሃገራዊ ኣይፈልጦም ከድምፁ እንተኮይኖም ናናዕ ዓደው ኮይኖም መንነቶም ኣረጋጊፆም ይምፅኡ እዚ ተባሂሉ ካሳይ ተትመላኣዳ ናይ قوام اوكي قوام هو رشيع نيرا حقا ናይ قوام እዚ ፍሉይ ብመሰረቱ ሃገር ብقوام ክትምራሕ ከም ዘለዋ እምነትና እዩ ማለት እዩ እምነትና እዩ ግን ኣብቲ ኣሰራርሓ ናይ قوام ወይ ከዓ ኣነዳድፋ ናይ قوام ርኢቶ ኣለና ማለት ምክንያቱ እቲ قوام ንሙሉእ ህዝቢ ከገልግል ዝኽእል قوام እንተደኣ ክኸውን ኮይኑ ኣብ ትሕቲ ነፃ ዲሞክራሲያዊ ሃዋህው ክግበር ኣለዎ ዝብል እምነት ኣለና ማለት ኣብቲ እዋን እቲ ብዘይካ ሓደ ሰልፊ ካልኦት ሰልፍታት ተዓጊተን ከለዋ ወይ ከዓ ተኸልኪለን ከለዋ ዝኸይድ መስርሕ ናይ قوام ምንም ዓይነት ዲሞክራሲያዊ ክኸውን ኣይክእልን እዩ ስለዚ ነቲ قوام ንሕና ዘይደገፍናዮ ኣብቲ ኣገባብ ክስታይ ኣብቲ ኣገባብ ኣቀራርፁ ማለት እዩ ናጽነት ናይ ሓሳብ ምግላጽ ኣይነበረን ናጽነት ናይ ውደባ ኣይነበረን ናጽነት ናይ ኩሉ ተጠይቁ ሓሳቡ ዘቕርበሉ ኩነታት ኣይነበረን እቲ ሕቶ ናይ ትሕዝቶ ኣይኮነን ትሕዝቶ እሞ ክስታዮም ከተምፅኦ ትኽእል ኢኻ ሓደ ሃገር ኣምፂኻ ፅቡቅ ዝኾነ قوام ክስታይ ክትገብር ትኽእል ኢኻ ክትቐምጥ ትኽእል ኢኻ ግን ሓደ قوام መጀመርያ ዋንነት ናይ ህዝቢ ምዃኑ ክረጋገፀሉ ዝኽእል መንገዲ እዚ قوام ካ ትብሎ ዘይኮነስ ኣብቲ መስርሕ ክሳተፍ ኣለዎ ማለት እዩ ሕጂ ዋላ እቲ ዝተኸደ መንገዲ ብህዝባዊ ግንባር ጥራይ ዝኾነ መንገዲ እንድሕር ክንሪኦ ኮይና ዋላ ነቶም ናይ ህዝባዊ ግንባርን ናይቶም ሰማዕቶም ዝነበሩን ርእይቶታትን ሓሳባትን ዘካተተ እውን ኣይኮነን ንኣብነት ተነዲፉ ቀሪቡ ህዝቢ እንታይ ኢሉ እንታይ ሓሳባት ወሲኹ ኣብቲ ንድፊ ክካተት ዝግብኦ ዝነበረ ማለት እዩ ግን እዚ እውን ከምኡ ኮይኑ ዝቐረበ ክስታይ ኣይኮነን ስለዚ ገሊኦም ፀቢቖም ዝተኸታተልዎን ዝተዓዘብዎን ከም ዝገልፅዎ እታ መጀመርያ ዝዘረት ንድፊ ዝኽሉ ናይ ህዝቢ ርእይቶ ቀሪቡ ተመሊሻ ከማን ሪቫይዝ ኣይኮነትን ተመሊሻ ኣይተኸለሰትን ብኸምኣ ቀፂላ ዝብል ክስታይ ዘሎ ስለዚ እዚ እንድሕር ኮይኑ ዋላ እቲ ዜሮም ዝሰምዕዎ ርእይቶታት ኣብዚ እቲና ያለና እዚኣ ኣብዚ ገርና ያለና ኩሉ ዝኽእሉ ከማን ኣይኮኑን ማለት እዩ ስለዚ ንሕና ኣብቲ ትሕዝቶ ከማን ብዙሕ ኣይንዛረብን ኣብቲ ትሕዝቶ ብዙሕ ኣይንዛረብን ንሕና ኣብቲ ገባቢ እዩ እቲ ገባቢ ከዓ እንታይ ኣነ ክካፈል እደለኹ እናበለ ንዕኡ ረጊፁ ዝኸይድ እንተደኣ ኮይኑ
إذا ناي حزبي ناي هاجر قوامي خطولة تخيل أيقونن اللوكو تي بوليتيكاوي حيلتا ስለዚ ስለምንታይ እዚ ፖለቲካዊ ሓይልታት እዚ ክስታይ ይኸውን ይንስክ ስለዚ ኣካታቲ ስለዘይኮነ ኣብ ትሕቲ ዴሞክራሲያዊ ሃዋሁ ዝተነድፈ ስለዘይኮነ ኣገባቡ ዝሰሓተ ስለዝኾነ ንሕና ነዚ ክስታይ ንገብሮ ኣይንቅበሎ ማለት እዩ ግን ከመይ ትሕዝዎ ንዝብል ነገር ንሕና ከም ኢፒዲፒ ካብ ክልተ ድሕረ ባይታታት ዝመፃና ኢና ካብ ህዝባዊ ግንባርን ካብ ተጋድሎ ሓርነት ኤርትራ ሕጂ እቶም ናይ ህዝባዊ ግንባር ዋላ ጉድለታት ይሃልዎ እምበር ህዝቢ ተኻፊልዎ እዩ ክስራሕና ይኽእል እዩ እዚታት ትብሉ እዮም ከምኡ እውን ነይሩ እቲ ክስታይና እቲ ክትዕና እቲ ሞጎተና እውን ከምኡ ነይሩ ግን ኣብ ሓደ ናይ ተበፂሕና ሕጂ ንባዕሉ እቲ ስርዓት ከሎ ነዚ ኮንስቲቱሽን እዚ ከነተግብሮ ንኽእል ኣይኮነን ስለዚ ከነተግብሮ ኣብ ዘይንኽእል ተተፈላለና ዝጠቕመና ስለዘይኮነ እዚ ስርዓት እዚ ምስ ወደቐ ከም ሓደ ኣጀንዳ ክቐርብ ይኽእል ማለት እዩ ብሬፈረንደም ዲና ነፅድቆ ብሓደ ናይ ባይቶ ናይ ኮንስቲቱሽን ብምቋም ዲና ነፅድቆ ካልእ ኦፕሽንስ ካልእ ምርጫታት ብዘለዎ መንገዲ ዲና ንኸዶ እዚ ታሕራይ ክስታይ ንገብሮ ነገር ሕጂ መዛረብ ክኾነና ዝኽእል ነገር ኣይኮነን ኢልና ኢና ውጊና እዚ ክልተ ድሕረ ባይታታት ዘለዎ ሓይልታት ኣብ ሓደ ንመፅእ ነዚ ብከምዚ ብምውጋን እዩ ማለት እዩ ጽቡቅ ኣጋጣሚ ኣብዚ ዝሓለፈ ቅንያት ስጋብ ሕጂ እውን ኣሎ ሓንቲ ሓደ ካታዒ ኣዛራቢ ዝኾነ ኣርእሲ እውን ኮይኑ ቀኒሎ ስለዚ ንእግረ መንገድና እዚኣ ልዕልና ጽቡቅ ጌርካ ትናትኩም ፖዚሽን ትናትኩም መርገፃዊ እውን ስለዚ ዝሓበርካና ደጊምና ነመስግነካ ስለዚ ናብታ ትቕፅል ሕቶ ክኸይድ ከምዚ ኣቐድማ ኣቢልካ ዝገለጽካዮ ኣብ ከባቢ 1992 ኣብ ኢትዮጵያ ከም ዝነበርኩም ምንቅስቃሳት ኣብኡ ከም ዝነበረኩም ገሊፅካ ነርካ ኣብቲ እዋንቲ ድማ ምስቲ ኣብቲ ግዜቲ ኣብ መሪሕነት ናይቲ ፌደራላዊ መንግስቲ ኢትዮጵያ ዝነበረ መንግስቲ ዝምድና ከም ዝነበረ ትንቀሳቀሱ ከም ዝነበርኩም እውን ይግለጽ ማለት እዩ ስለዚ ከመይ ይመስል እዚ እንታይ ይመስል ነይሩ እቲ ስእሊ ሕፅር ኣቢልካ ምናልባት ትንክፍ ስለ ዘበልካ እንታይ ይመስል ነይሩ ሓቅነት ኣለዎ ወይ ማለት ያረጋግጥና ኣለና በዚ እንታይ ይመስል ሓቂ እንድሕር ኮይኑ እዚ ብመንፅርቲ ኣብ መንጎ ታሃኤን ተጋድሎ ሓርነት ትግራይን ዝነበረ ተጻባኢ ተኸንብሎ ንኽእል ዝምድናታት ኣብ ግምት ብምእታው ምስ ከምታ ኣቐዲምና ዝተቐስና ዓንተወይ ምስ ናይ ቃፃ ምህራም ብዝተሓሓዝ ኢድ ናይ ቲፒኤልኤፍ ከም ዝነበሮ ኢኻ ገሊፅካልና ማለት እዩ እቲ ዝምድና ብኸመይ ክምስረት ክኢሉ ክመሓየሽ ክኢሉ ማለት እዩ ኣብ ድሕሪ ናጽነት ነዚ ዝነበረ ዝተገበረ ሽዑ ዝምድናታት እቲ ናይ ሽዑ ግዝያዊ መንግስቲ ኤርትራ ብኸመይ ይሪኦ ነይሩ እንታይ ናይ ፀጥታ ስጋኣታት ኣስዒብሉ ክኸውን ክእል ወይ እንታይ ብኸመይ ርእይዎ ንሱ ንዓኹም ከምንቅስቃሳትኩም ከመይ ይጸልይዎ ንሱ አንተወይ እውን ፀቕሳ ቢልካ ነርካ ዝነበረ ናይ ምንቅስቃስ ኩነታትኩም ኣብ ኢትዮጵያ ከም ዝተሓፅረ ሕፅራ ቢልካ ጠቂስካ ነርካ ስለዚ ቁርብ እንተተብርሃልና ጽቡቅ ነይሩ ናብ ኢትዮጵያ ዝኸድና ኣብ 1992 ኣብ መያዝያ ገለገፂ ማለት እዩ ሕጂ ናብዚ ክንከይድ ዝተገደድናሉ ምክንያት እንታይ እቲ ምስ ህዝባዊ ግንባር እንገብሮ ዝነበርና ፃዕርታት ዘይዕወት ምዃኑ ምስ መዘናይ ማለት እዩ ምክንያቱ ኣብ ኤርትራ ኣቲና ፖለቲካዊ ፍላወና ከነረጋግፀሉ ንኽእል ማዕፆ እንተራእተ ዓሲልና ንሕና ኢድና ክንህብ ከም ዘይኮንና ስለዚ ንቃልስና ኣብ ዝኾነ ቦታ ከነካይዶ ከም ዝግባአና ርኢና ማለት እዩ ስለዚ ሱዳን
ሓደ ምርጫይ እንደገና ኢትዮጵያውን ካልእ ምርጫይ ማለት እዩ ሕጂ ናብ ኢትዮጵያ በጋ ክልቲኦም ቶም ኣብ ሜዳ ዝተፃውኡና ዝሓረሙና ስልጣን ሒዞም ኣለዉ ኣብ ኤርትራ ኣብ ኢትዮጵያን ማለት እዩ ኣብ ኤርትራ ዘሎ ስልጣን ከእትወና ይከኣለን ኣብ ኢትዮጵያ ዘሎ ስልጣን ከእትወና ይኽእል ዝብል ሕቶ ሓቲትና ማለት እዩ ሕጂ ባዕልና ዝመለስናዮ ነገር ኢትዮጵያ ወላ እኳ ኣብ ስልጣን ዘሎ ኢፒአርዲኤፍ እንተኾነ ይወድብ እንተኾነ ካልኦት ሓይልታት ኣለዉ ስለዚ ስለምንታይ ምስ ካልኦት ሓይልታት ብካልኦት ሓይልታት ኣቢልና ንኣቱ ዘይንፍትን ዝብል ሓሳብ ነይሩ ማለት እዩ ግን ኣጋጣሚ ኮይኑ ናብ ኣብ ከሰላ ዝነበረ ናይ ወያነ ምስ ቀረብና ክነኣቱ ከም ንኽእል ክስታይ ገረምና ማለት እዩ ገሊፆምልና ማለት እዩ እቲ ናይቲ እዋን ዝነበረ ሎጂክ እቲ ናቶም መውገት እንታይ እዩ ስጋዕ ረፍረንደም ኤርትራ ኣካል ናይ ኢትዮጵያ እያ እዚ ማለት ከዓ ስጋዕ 93 ማለት እዩ ስለዚ ከም ኣካል ናይ ኢትዮጵያ መጠን ንሕና ዝኾነ ሓይሊ ፖለቲካዊ ሓይሊ ዝንቀሳቀስ ኣብ ኢትዮጵያ ክስታይ ንገሮና ኣይንዓቅተልና ስለዚ ክትከዱ ትኽእሉ ይብሉ ማለት እዩ ሕጂ ኣብቲ እዋን እቲ ኢሳያስ ከዓኒ ወላቲ ርዱእ ነገር ንረፈረንደም ናፅነት ናይ ኤርትራ ክስታይ ዝኸውን ዘሎ ዝስበል ኣሎ ኮንፈረንስ እውን ኣብ ኢትዮጵያ ይግበር ነይሩ ኣብቲ ኮንፈረንስ ኢሳያስ ክካፈል እዩ ሕጂ መሊሾም እዚኣ ተሓሒዞም ዝበሉና እንታይ እዩ ግን ኣብቲ ኮንፈረንስ ኣይትሳተፉን ይኹኑና ማለት እዩ ሕጂ ኩለን ሓይልታት ናይ ኢትዮጵያ እናተሳተፋ ከለዋ ኢሳያስ እውን ከም ኢትዮጵያዊ ኣብቲ እዋን ማለት እዩ እናተሳተፈ ከሎ ንሕና ግን ክንሳተፍ ከም ዘይንኽእል ይነግሩና ነዚኣ ከም ኣንፃር እቲ ኣሚኖምሉ ዘለው ነገር ዝኾነት ገይሮም እውን ክስታይ ይገብሩ ማለት ይወስድዋ ስለዚ ከምዚ ናይ ኣፖሎጂ ዓይነት ነይሩዋ ማለት እዩ ክስታይ ብዝኾነ ንሕና ናብ ኢትዮጵያ ኣቲና ሕጂ ካብኦም ንፅበዮ ዝኾነ ይኹን ክስታይ የብልናን ዝኾነ ደገፍ የብልናን ማለት እዩ እኳ ደኣ ኣብ ኣዲስ ኣበባ ኣብዚ ኣተናሉ እዋን ምስ ወያነ እውን ኣባላት መሪሕነት ናትና ኣይምን ምስ ኦሮሞ ዝምድና ስለ ዝነበረ ክሳቶም ብፅቡቅ ተቐቢሎምና ማለት እዩ ክሳዕ እውን ናይ ቤት ፅሕፈት መሳርሒ ክኸውን ዝኽእል ገለ ሓገዝ ገይሮምልና ማለት እዩ ኦሮሞ ማለት እዩ ናይ ኦኤልኤፍ ካብ ኢፒአርዲኤፍ ግን ዝኾነ ነገር ዝረኸብናዮ ነገር ኣይነበረን ማለት እዩ ብዘይካ እቲ ኣብኡ ንክንቀሳቀስ ቦታ ምሃብ ተዘይኮይኑ ማለት እዩ ስለዚ ክንኣቱ ከለና ውሕዳት ሰባት ኢና ነርና 2-3 ኢና ነርና ማለት እዩ ግን ናብኡ ንሓሳብና ዝቕበሉ ነይሮም ንዓታቶም ክስታይ ገርና ሰሪዕና ድሓራይ እውን ብርክት ዝበለ ቁፅሪ ናይ ካድራት ካብ ሱዳን ናብ ኢትዮጵያ እቲና ማለት እዩ ስለዚ ኣብ ኩሉ ቦታታት ብፍላይ ኣብ ትግራይ ካብኡ ናብ ኤርትራ ብቐሊሉ ትሰርከሉ ትኽእል ስለ ዝኾነ ኣብ መቐለ ኣብ ዓድዋ ኣብ ሽራሮ ኣብ ዓድግራት ኣብዚታት ኩሉ ሰባት ክስታይ ገርና ማለት እዩ መዲብና ማለት እዩ ስለዚ እቲ ስራሕና ሓደ ንውሽጢ ኤርትራ ዝኸይድ እዩ እሱ ከዓ ፅሑፋት እዚታት ገለ ክስታይ ምግባር ዝርጋሕ ምስቲ ኣብ ውሽጢ ኤርትራ ዘለውን መላግቦ ክስታይ ምግባር ምፍጣር እዚ ነይሩ ኣብ ኢትዮጵያ ኣብ ኣዲስ ኣበባ ከዓ ኣብቲ
زيناوي خستات سرحات بزح سريحنا مالتي أقدستي شعوب بإثيوبيا تي ناي برس نجر كم فلحي وخستاي زخم نيرو زوج نيرو نفسكم على حنتي عداس غازيتان حداس مسيحتين خستاي تقبل نركات نركا أجيب فلاي عبيت خستات نيرن كم بعل أفريقيا كان جلز حدا إثيوبيا زول حدا أفويتا زول سي عبيت خستاي نبري كساعة عبزيتات أتينا ولا انترفيو ناي مرحتنا كي ترفع أو نزرقح كيلنا مالتي حجزي قصيلو دحري رفرندم إرترا هاجر كوينايا حجت حق أنيا بحريات زمدنا ناي منغستي إثيوبيا ناي مانشو ناي إرتران كسرح جمر مالتي حجتي انتاي روحالتي سرحتنا من صرر كستايز زقور اللومي زي قدف اللومي حجي أبزو وانزي مالتي ناي تودب بسعنا بإثيوبيا مخاد أبزو نورلو أبزو وانزي نتم ناتنا مراحتي أبكسلا خستايز زقور ومز شوهي ومالتي مغنياتو تحدي ناي ستا حلافي زنبري تحدغا وتهدرا وحلافي زنبري ولد مريم تخلي برهان بدو الشاي مالتي سلازي كابتم نتي سرحات كستاي زقور زنورو وافر زنورو بقربا سكتاتلو زنورو بزوتيم نيرو مالتي سلازي أب تسعن 4 كصورنا أي كالون ما مسار سقمتي يوسدو أو حدا ساعات أو حدا معالتي كابزم كلن كتماتات زلو استايورو أسرو مالتي أسران شدشتن كاترات أسرو حاجة طلبنا منغستي إرتراز نبرة نخسلم موامي نيرو دهنا جن بتعصبوا زجار و منغستي إثيوبيا أحلفهم زي محابومين أبزي of course بزح سرحات استسرحي نيرو مالتي حدا ببداي وصاي بفلاينات ما ناي وصاي قدات نازي سرح زي أصبي واسطاي درو كساي سلو مالتي كله أوشتي أديس أبابا سنة استحبابور نيرو مالتي سلازن زغورل كاوي غورل وي كان غورل سلازغنه أبزي بروفيسور أندرياس إشيتي زبال عبي سرح سريحو مالتي سنة الرخب نيرو سقع عبي تسمع النت نيرو أب تيمانكستن أي إثيوبيا سلازي تزتغور نغر نتاي حدا تم بفلاي أب تግራይ ዝነበሩ ቀረባኒ ኤርትራ ዝኾኑ ናብ ኤርትራ ክትወስዶም ቀሊል ስለ ዝኾነ መታን እዚ ክስበር ኩሎም ናብ ኣዲስ ኣበባ ንክመፁ ክስታይ ኮይኑ ሓሳብ ኣብ ዘቕረቡ እዩ ነይሩ ማለት እዩ ስለዚ ናብ ኣዲስ ኣበባ መፅኦም ማለት እዩ ስለዚ እቲ ናብ ኣዲስ ኣበባ ምፅኦም ነቲ ዝነበረ ፍርሒ ክወስዶም እዮም ዝብል ቁሩብ ኣፋኺስዎ ካብ ትግራይ ነይሩ ተዝኸውን ቀሊል እዩ ነይሩ ካብ ኣዲስ ኣበባ ግን ብዙሕ ምክትታል ብዙሕ ዝርኦ ክህሉ ስለ ዝኽእል ዝኸበደ ክኸውን ይኽእል ማለት እዩ ስለዚ ኣብዚ ሓጊዝ ማለት እዩ ካልኣይ ንኤርትራ ከይወሃብ እውን ሓደ ካብቲ ዝደፍኣሉ ዝነበረ ጉዳይ እዚ ሓደ ሓጋዚ ነገር ነይሩ ማለት እዩ እቲ ናይ ትውድብ ፃዕርታት ከዓ ዓብዪ ማለት እዩ ድሕሪ እዚ ካብ 94 ክሳብ
ሽዱሽተን መጀመርያ ማለት እዩ ኣብ ክስታያት ንሕሞ ማለት ሰልተስ ንሕሞ ድሕሪኡ ዝቕበሎም ሃገራት ተረኺቦም ማለት እዩ ከም ኣውስትራልያ ከም ኣሜሪካ ከምኡውን ዴንማርክ ሆላንድ ናው ተሰዲዶም ማለት ተጠሪዞም ስለዚ እዚ ነይሩ እቲ ከም ናይ ኢትዮጵያ ዝምልከት ማለት እዩ ንዘርእስላሰ ክዕድመ ክመፃና ምናልባት ምስ ኣቅድማ ቢለግ እንታይ ሓንቲ ደለ እዚኣ ሓንቲ ዘለዓልከ ሕቶስ ቁሩብ ተተብርሃልና ፅቡቅ ነይራ ለዛ ናይ ቅድሚ 93 ስጋብቲ ናይ ረፈረንደም ግዜሲ ኤርትራ ከም ኣካል ናይ ኢትዮጵያ ትረአ ከም ዝነበረት ዝመስል ኩነታት ገሊፅካ መስለኒ ሕጂ መን እዩ እቲ ሂወደግ ዲኮም ዝሪኣ ነይሩ ስለምንታይ ኢኹም ትረአ ነይራ ምክንያቱ እቲ ሕቶ ቃልሲ ኤርትራስ ሕቶ መግዛእታዊ ሕቶ ነይሩ ማለት ሕጂ እንታይ ነይሩ መግለፂታት ወይ እቲ ጃስቲፊኬሽን ከምኡ ዓይነት ፖዚሽን ክሕዙ ምስ ኣብ ዝተሓዝ ድማ እቲ ከምቲ ዓንቲ ወይ ዝገለጽካዮ እቲ ናይ ረፈረንደም ኢልካ ምእዋጅ ኣብ ኤርትራስ ነቲ ሕቶ ናይ ኤርትራ ሕቶ መግዛእቲ ከም ዘይኮነ ንክመስል ስገለ ተራዶ ተፃዊቱ ክኸውን ይኽእል ርትዓው ዶ ገይርዎ ክኸውን ይኽእል ነዚ ኣብ ኢትዮጵያ ብወገን ኢትዮጵያ ዝነበረ ንኤርትራ ከም ኣካል ናይ ኢትዮጵያ ስጋብቲ ረፈረንደም ዝካየድ ከም ኣካል ናይ ኢትዮጵያ ጌርካ ናይ ምውሳድ ብኡ መጠን ከዓ ንዓኹም እተው ተንቀሳቀሱ ክትኣትው ንዕኹምኩም ግን እዚ ዓይነት ባች ጌርኩም ኢኹም ተኣትው ከም ኣካል ናይ ኢትዮጵያ ስጋብቲ ረፈረንደም ዝግበር ገለ ንምባል ርትዓው ምክንያታዊ ገይርዎ ክኸውን ይኽእል ኢልካ ተሓስብቲ እቲ ህዝባዊ ግንባር ዝወሰዶ ረፈረንደም ናይ ምእዋጅ ኩነታት ማለት እዩ ምክንያቱ ዝበዝሐ ናይ ቃልሲ ናይ ቃልሲ አንጻር መግዛእቲ እንድሕር ኢናያስ መግዛእቲ ምስ ተሰዓረስ ምናልባት ጌጋ ክህልዎ ንኽእል ብተመክሮይ ግን ከምቲ ንፈልጦስ ብዙሓት ሃገራት ረፈረንደም ዝገበራ የለዋን ማለት እዩ እቲ ናይ ደገ ዓማፂ ግባተ ስርዓት ምስ ወፀስ እቲ ናፅነት እዚ እወጅ ማለት እዩ ከምቲ ናይ ኣብ ሱዳን ዝተገበረ ዝረኣናዮ እናቱ ዶሜስቲካዊ ፖለቲካዊ መስርሕ ስለ ዝኾነ ረፈረንደም ተኻይዱ ማለት እዩ ኣብ ናይ ኤርትራ ግን መገዛእታዊ ሕቶይ ንምንታይ እዮም ከምኡ ዝርእዩ ነይሮም هو ኣብዚ ኮይቲ ንዓና ምስ ናይ ህዝባ ግንባር ፈላልየና ግን ህዝባ ግንባር እዮም ነቲ ነገር ኣቕሪቦሞ ነቲ እማማ ኣቕሪቦሞ እዚ እማማ እዚ ኣብ 1980 ዝቐረበ እዩ ማለት እዩ ጉዳይ ናይ ኤርትራ ብረፈረንደም ክፍታሕ ዝብል ሽዑ ክስታይ ገይሮሞ ኣቕሪቦሞ ማለት እዩ ሕጂ እቲ ዝነበረ ኩነት እንታይ ነይሩ ድሕር ክበሃል ኮይኑ የስ ብተግባር ዲፋክቶ ኤርትራ ነፃ ሃገር እያ ነይራ ማለት እዩ ኣብ 1991 ግን ናፅነታ ዘይኣወጀት ስለ ዝኾነ ንኤርትራ ናፅነታ ዝፈለጠ ዋላ ሓደ ሃገር ኣይነበረን ምክንያቱ ኣይተሓተን እውን እታ እንኳ ሃገር ናፅነት ናይ ኤርትራ ክስታይ ዝገበረ ዝኣወጀት ሱዳን እያ ነይራ ማለት እዩ ሱዳን ቅድሚ ናፅነት ብረፈረንደም ኣቢሎም ምእዋጆም ናፅነት ናይ ኤርትራ ክስታይ ገይሮም ማለት እዩ ፈሊጦም ማለት እዩ ዓለም እንተኮይኑ ግን ድሕሪ ረፈረንደም እዮም ናፅነት ናይ ኤርትራ ፈሊጦም እምበር ቅድሚ ረፈረንደም ናፅነት ናይ ኤርትራ ኣይፈለጡን ማለት እዩ ኢሳያስ እውን እንተኾነ ኣብቲ ኮንፈረንስ ከም ኢትዮጵያ ኮይኑ እዩ ክስታይ ኮይኑ ኤርትራ ከም ኣብ ትሕቲ ኢትዮጵያ ዘላ ብሕጊ ባንዴራ ናይ ኢትዮጵያ ኣብ ሕቡራት መንግስታት ባንዴራ ናይ ኢትዮጵያ ነይራ ሽዑ ስለዚ ኤርትራ ከዓ ኣብ ትሕቲ እዚ ባንዴራ እዚ እያ ነይራ ማለት እዩ ምክንያቱ ነቲ ናይ ረፈረንደም ሕቶ ድዩ በቲ ናይ ኣብ ረፈረንደም ዝነበረ ፌደራላዊ ኣሬንጅመንት ድዩ ብከምኡ ድዩ ውክሎ ነይሩ ማለት እዩ ዋላስ ኢትዮጵያ ኤርትራ ሂስቶሪካሊ ኣካል ናይ ኢትዮጵያ ደን ከም ሓደ ኣካል ናይቶም ፖለቲካዊ ሓይልታት ኢትዮጵያን ፖለቲካዊ ሓይልታት ነቲ ግንባር ርእዩ ተሳቲፉ ማለት እዩ ወል እሱ እሳቶም ከመይ እዩ ክስታይ ዝገብርዎ ዓለም ክስታይ ዝገብርዎ ዝምልስዎ እዩ ግን በቲ ዝኾነ ነገር ድሕሪ ክስታይ ክንገብር ኮይና ድሕሪ ክንዛረብ ኮይና ዋላ ኤፒአርዲኤፍ እውን እንተኾነ ቅድሚ ረፈረንደም ምክንያቱ ናይ ኤርትራ ነፃነት ብረፈረንደም ኣቢሉ ይውሰን ዝብል ኣብቲ ናይ ህዝባ ግንባር መርገፂ እዮም ክስታይ ገይሮም ማለት እዩ ዓሊቦም ማለት እዩ እዚ ብሓደ ክስታይ ዝገብሩ ዘኺዶም ዝነበረ ማለት እዩ ቅድሚ ረፈረንደም ዝነበረ
ጉዳያት ፖለቲካዊ ጉዳያት ድሕሪ ኮይኑ ግን ናይ ኢትዮጵያ ፖለቲካዊ ጉዳያት እዩ ስለዚ ንገዛእ ርእሱ ኢሳያስ ኣብቲ መጀመርያ ዝተገብረ ኮንፈረንስ ናይ ኢትዮጵያ ምስ ስታፉ ዋላ ከም ኤርትራዊ ምዃኑ ዘየጠራጥር እንተኾነ ኣብቲ ብድሕሪኡ ዝመፅእ መደባት ግን ካእቱ ከም ዘይኮነ ፍሉጥ ነይሩ ማለት እዩ ኣያተወንካ ኣብቲ ድሕሪኡ ዝመፅእ መደባት ምክንያቱ ኮንፈረንስ መደባት ንምሕንፃፅ ነይሩ ማለት እዩ ስለዚ ኣብቲ ዝተሓንፀፀ መደባት ተጓዓዛይ ኣይነበረን ግን ስጋዕታ ኮንፈረንስ እቲኣ ግን ከም ኤርትራ ገና ብሕጊ ካብ ኢትዮጵያ ዘይወፀት መጠን ንዓዓ ወኪሉ ኣብቲ ቦታ ክስታ ይኸውን ኣሎ ማለት እዩ ሕጂ ንዓና እውን ክንቀርቦም ከለና ናይ ወያነ ፅሕፈት ኣብ ከሰላ ማለት እዩ ክታእትዎ ትኽእል ኢኹም ምክንያቱ ክሳዕ ረፈረንደም ኤርትራ ኣብ ትሕቲ ኢትዮጵያ ስለ ዘላ ዝኾነ ሓይልኻ ኣብ ኢትዮጵያ ክንቀሳቀስ መሰል ስለ ዘሎ እቲ ንኩሉ ዝተዋሃበ መሰል ንዓኻትኩም እውን ውሁብ እዩ ዝብል ክስታዮም ኣቕሪቦም ማለት እዩ ስለዚ እቲ ጉዳይ ናይ ኤርትራ መግዛእታዊ ሕቶ ክነሱ ናይ ዶሜስቲክ ሕቶ ገይሩ ክግለፅ ወይ ከዓ ገይሩ ክረአ ዝገበረ እቲ ናይ ህዝባዊ ግንባር መርገፂ እምበር ኤርትራ ሕቶኣ መግዛእታዊ ሕቶያ ኣባሪርና ኢና ባዕዲ ስለዚ ናፅነትና ትውር ሱዳን ብከምዚ ትፈልጦ ስለ ዝነበረት ብናፅነት ናይ ኤርትራ ሽዑ ክስታ ገይራቶ ማለት ይፈልጣቶ ማለት እዩ ጽቡቅ ስላሴ ናባኻ ጽቡቅ ቴንክ ዩ ተስፋ ዓለም ቴንክ ዩ ኣሰፋው ሓንቲ ሕቶላትና ካብ ሳምሶም እውን ዝመፀትና እቲ ኣምቢሽን ናይ ኢትዮጵያ ሪኢኻ ማለት እዩ ኣብ ግምት ብምእታው ክሳብ ሕጂ እውን ዘሎ ማለት እዩ እቲ ኣብ ልዕሊ ናፅነት ናይ ኤርትራ እቲ ናይ ገድሊ ናይ ኤርትራ እቲ ሪፈረንደም ምግባር ናይ ህዝባዊ ግንባር ዝወሰድዎ እቲ ከምሎም ኮንካ ድሕሪት ኮንካ ክትሪኦ ከለካ ክሳብ ክንደይ ኣብ ተራ ተፃዊቱ ዶ ትብል ማለት እዩ ሕጂ ንኣብነት እቲ ናፅነት ናይ ኤርትራ ሰመንቲ ንክኸውን ንክቕበልዎ ወላ ንባዕሎም ምክንያታት ንከይፈጥረሎም ዓጋቱ ዶ ኮይኑ ፅቡቅ ስታይ መደብ ዶ ኮይኑ ስምዓካ ሃው ዱ ዩ ሲ ዳት ምክንያቱ ሎም ኮንካ ክትሪኦ ከለካ ማለት እዩ ሓደ ሕቶ እዩ ካልኣይቲ ሕቶ ከዓኒ ምናልባት እቶም ኣብ 92 ናብ ኢትዮጵያ ዝመፃእኩም ኣብ ሱዳን ዝነበርኩም ወይ ድማ ኣብ ውሕዳት ሰባት ብቐንዱ እውን ብመርሕነት ከም ዝመፃእኩም ኣብ ውሽጢ ኢትዮጵያ ዝነበሩ ኤርትራውያን እውን ጎስጒስኩም ድሕሪኡ እውን እቶም ካብቲ ከባቢታት ዝመፁ ሰባት ከም ዝነበሩ ሓቢርካና ካብ ምናልባት ነዚ ናይ ሓድሽ ወለዶ እውን ምእንቲ ክሕግዝ ኣብቲ ቃልሲ ማለት እዩ ሌሰንስ ካብ ናይ ታሪክ ክንምሃር ካብ ደገ ዝመፁ ነይሮም ተኮይኖ ሱዳንን ኢትዮጵያን ዝመፁ ኤርትራውያን ብደረጃ መርሕነት ወይ ድማ ቮሎንቲርስ ኮይኖም ዝመፁ ናብቲ ንስኹም ትመርሕዎ ዝነበርኩም ገድሊ ማለት እዩ 92 93 94 ተፀንበርኩም ነይሮም ዶ ከመይ ነይሩ እቲ መስርዕ መጀመርያ እታ ናይ ረፈረንደም እትምልከት ነቲ ኢትዮጵያዊ ኩነታት እንታይ ፅልዋ ገይራትሉ ንዝበልካዮ ወል በቲ ሓደ ሸነኹ እቲ ናይ ኤርትራ ጉዳይ ናይ መግዛእቲ ሕታ ክነሱ ከም ናይ ቦታዊ ጉዳይ ወይ ከዓ ናይ ውሽጣዊ ጉዳይ ኣምሲልዎ ኣሎ እዚ እቲ ሓደ ክስታይ ሓደ ገፅ እዩ ማለት እዩ ግን ኣብቲ ናይ ተቐባልነቱ ዝምልከት ሽዑ መፂካ ነፃነት ምእዋጅ ዶ መሓሸ ነይሩ ካብቲ ዝተኸተልናዮ ብረፈረንደም ኣቢልካ ነፃነት ምእዋጅ ንዝብል ሕቶ ድሕሪ ኮይኑ ኣነ ክመስለኒ በቲ ረፈረንደም ኣቢልካ ምርግጋፁ ብዙሕ ክስታያት ብዙሕ ሽግራት
فتح لنا الكستاي علني امنات علنا مالتي حدا نتي international community أعجبوه فلاي نتم إثيوبياوين ولا قاس عجي زي توحط لهم انت حلو نعومون كستايقرون عجبوهم جبلتهم سلازي سموزلي نخخيد كستايقروي أخيلوي مالتي جن بحيلي حسكا شعني شعو نسمات أوجنا انت إلكا زخونة مدحاني زي يقولوا نجار كخونا كاي خيلي حدا صريق كذا صحيح حيلي في اللايكا إثيوبيا كما بقربتنا زلا مثلا تملسوا تداليو كمان ما سكاي خيلي جن برفرنا جركا ترى خستاي جركا ترى بين كايو زي عبي تخلاخالي خستاي سلازخونه زباوي دمسي سلازخونه خستاي جركا عقيد كاير لخمالتي جن بتي حدا شنوخو بتي حدا شنوخا بقى صالنت ناي حتى ملكت كالعلة خالي السخان تاي أبتو أنتي تقديدهم زحبوا دمسي سلازي حزبي أرتراح جي كحتة الله نزل النجار كستاي خمس سالكا يخيلي حتة كان سالكا يخيلي مالتي سلازي تي ناي فلاي زي عقو بناس ناي إرترا نزي كم سواون يخليهم مخنياتو تا قداي انتهى اتول دريقة ختملس يقبا إذا حتى زين ناي بعد حتى سلازي ناسمتنا أوجنا مبالن زي حتى زي دي رفرندم بوسانينا حزبي بس إننا كلاس تودي مبالن استفال عليه خستاي استفال عليه نقراتي مالتي أتحنت العلقة اللي تنتعني را حانت حتى انتايا منالبات نخحقذنا ذي ملاقوبو حجين عبنت كواب قربيت هاجر كوين كاختك آلسن أم وحكا خاب عبرحوق هاجرات ذلوا كوين كاتي أب إقبايل ذلو من قصاصات كتري خلخان أب تسعان كلتن أب سودان ذنبوركم كم تتقض كايو قديم كانت تعتقاقي أرمني وحدات ثبات يخو من عبيتوك يامت يكم تخونتات من قصي أب توان تقديعو من قصي إرترا ذنبري نتي دليتاتنا تكون حقوف زي كإل مخانو مصريخو مالتي حجي خم تتقص كايو قديم كاون أب وشتي إثيوبيا ذنبورو ديقاتات إرتراويان نوهم فاي بمقبارن كاب سودان قلنا تعديلات مسترخبة ممصوم بأمة عندماتي هلاويناتكم أب إثيوبيا خم دعابي خابير كخاب أوروبا خاب أمريكا خم فولونتيرز كوينهم دموتون يرمكم دوم أبنات حجسي زين نشتي ولدو زغبرو ذلو قالسي نو نمرأي حجين أبنات وات كان ويلر نخابتنا يقدم حجي زنبره تموكروتات ناتكم مالتي حجيتي ناي إثيوبيا من قصاصنا أو كلتا فلت كنريو نخلينا مالتي أبتي قدامي فال تداخينو وسن بوليتيكاوي سرحات مكيادي نيرو سلازي صفحات نبرون يكونن بمسرته أبتوانتي قصاصو زنبرو ودبات سلسته ودبات نيرون مالتي حدا زي تقال العرنتي الرأس وراويته زولا زلغو مالتي كاله دمحايز بلوم نيرون ديمقراطيا من قصاص عرنتي الرأس قروران زرعي زمراح زرعي قروران زرعي قوية مايامي حدا أول مريحنا زنبر زكرياش شمو زنبر نايتو دون أبدأ خستاجر ما خنسي لو ما مالتي كاله أوزن كساس نبرة زي ساقم زولي تولد دور سلاسة زمرحو مالتي زي أتوم يوم تم سلاسة زنبرو تم كلتا خاب قدمات حزم ويانا خستاج زنبرو زمدنا زنبرو ولا أمي داخل له مالتي سلازي كم إلهم كستايز غورز نور زنك سواس نور يومي حاجتنا
ማእሰርቲ ስጉምቲ ምስ መፀ እቲ ናይ ተጋድሎ ሓርነት ኤርትራ ሰራዊት ዝነበረ ቁልዕ ምንቅስቃስ ናብ ድሕረ ባይታ ናብ ትሕተ ባይታ ኣትዩ ማለት እዩ ናብ ትሕተ ባይታ ኣትዩ እቶም ዝወፁ ዝነበሩ ነቲ ስራሓት ክቐፅልዎ ዝኽእሉ ዘይተቆልዑ ኣባላት ወዲቡ እዩ ከይዱ ማለት እዩ ሓደ ሽማግለ ኣቆይሙ ካብኦም ማለት እዩ እንደገና እቶም ኣባላት እውን ብግጅለታት መልክዕ ተሰሪዖም ክንቀሳቀሱ ከም ዘለዎም ተገይሩ ማለት እዩ ድሕራይ እዚ ኩነታት ናይ ዶብ ምስ መፀ ናይ ኢትዮጵያን ናይ ኤርትራን ውግእ ማለት እዩ ሽዑ እቲ ሃገራዊ ምንቅስቃስ ሓይልታት ኤርትራ ዝበሃል ምስ ቆመ ናይ ብዙሓት ውድባት ሽዑ እቲ ምንቅስቃስ ናይ ኤርትራውያን ብሰፊሑ ክኸይድ ጀሚሩ ማለት እዩ ስለዚ ኣብዚ እዋን እዚ ኣብኡ ዝነበሩ ይኹን ካብ ግዳም ዝመፁ ስራሓት ይኸይድ ነይሩ እዚ ጥራይ ዘይኮነ ዋላ እቶም ካብ ኤርትራ ዝመፁ ዝነበሩ ተምሃሮ ድዮም ዋላ ሰራሕተኛታት መንእሰያት እውን እዚኣቶም እውን ናቶም ውደባታት ዝተፈላለዩ ውደባታት ዝገብሩ ነይሮም ማለት እዩ ስለዚ ብከምዚ ቀፂሉ እቲ ኣብ ውሽጢ ኢትዮጵያ ዝነበረ ምንቅስቃስ يعني النسفاو كمزا تقص بالكا زناي 1998 كلتشيح زنبري كينات امونغو إيرتران إثيوبيان رئيتو ناي ودبكم مرقص ناي ودبكمن منالبات بتعزب تخاون كم تعزب تخاون نايتن كالوت كاب تحي سرتا ودباتن انتاي كمين يرو ኣብቲ ግዜ ኩናት ኮነ ብድሕሪኡ ዝነበረ ናይ ሰላም ድርድራትን ዝርርባትን ዝተፃወትኩሞ ተራ እንድሕር ነይሩ ኮይኑ ምናልባት ክትጥቀስ ዝከኣል ነገር ካ ፅቡቅ ምሳል ግባቢልካ ተትገልፀልና ፅቡቅ ነይሩ መጀመርያ እቲ ብ1998 ዝተጀመረ ውግእ እቲ ናይ ዶብ ነገር ከም ስምስ ዝመፀ ዳንበር እቲ ቀንዲ ጠንቂ ናይቲ ውግእ ከም ዘይኮነ ንሕና ክስታይ ንገበር ማለት እዩ ንእምን ማለት እዩ መጀመርያ እቲ ናይ ባድመ ነገር ኣብቲ ታሪካዊ ነገራቱ ድሕር ንዛረብ ኮይና ህዝባዊ ግንባር ከም መተኣሳሰሪ ወይ መተዓረቂ ወይ መዛመዲ ምስ ወያነ ንክኸውን ዝሃብዎ እዩ ማለት እዩ ተጋድሎ ሓርነት ኤርትራ እቲ ቦታታት እቲ ክንቀሳቀስ ነይራ ማለት እዩ ሕጂ ነቲ ባድመ ከም ኤርትራዊ ቦታ እውን ትፈልጦ እንተኾነ ግን ምጭቅጫቅ ገና እቲ ናይ ሓባር ፀላኢ እናሃለወ ኣብኡ ምጉታት ተደላይ ኮይኑ ስለዘይ ትሪኦ ዝነበረ ድሕሪ ነፅነት ናቱ ክስታይ ናቱ ብይን ክወስድ ዝኽእል ነገር እዩ በማለት እያ ክስታይ ትገብሮ ነይራ እቲ ሓልፎ ነይራ ካብኡ ሓሊፉ ግን ካብቲ ትረኽቦ ጭብጥታት ይኹን መረዳእታታት እቲ ቦታ ኤርትራዊ ቦታ ከም ዝኾነ ኣፀቢቓ ክስታይ ትገበር ትፈልጥ ማለት እዩ ግን ህዝባዊ ግንባር ነቲ ቦታ ወያነ ኣሕሊፎም ይህብዎ ዋላ ነቲ ህዝቢ እውን እንተኾነ ውይ እናበለ ከሎ እዚ መንገዲ እዚ መሪፆም ማለት እዩ ድሕሪ ናፅነት ኤርትራ ከም ሓዳስ ሃገር ኣየናይ ንብረተይ ክትብል ኣየናይ ዶበይ ክትብል ምስ ሱዳን ዶባታ ምስ ኢትዮጵያ ዶባታ ምስ ጅቡቲ ዶባታ ከተነፅር ምስ ኣብ ባሕሪ እውን ምስ የመን ዋላ ምስ ስዑድያ ከተነፅር ግቡእ እዩ ማለት እዩ ግን ነቲ
ብፍላይ ምስ ትግራይ ወይ ከዓ ምስ ኢትዮጵያ ብዝምልከት እንተዳ ኮይኑ ኣንዚፎም ገዲፎም ብተግባር ባድመ ምስ ኢትዮጵያ ይነሩ ምስ ትግራይ ይነሩ ማለት እዩ ልክዕ ከምቲ ኣብ ካልእ ቦታታት ናይ ኢትዮጵያ ረፈረንደም ክግበር ከሎ ዝተገብረ ኣብ ባድመ እውን ብኸምኡ መልክዕ እዩ ገይሩ ማለት ስለዚ ኣብ ትሕቲ ምምሕዳር ናይ ትግራይ እዚ ሓቂ እዚ ንኤርትራዊ እውን ፈፂሞም ኣፍሊጦምን ኣረዲኦምን ኣይፈልጡን እዮም እዚ እቲ ስታይቲ ሓቂ ማለት እዩ ስለዚ እቲ ዝኾነ ነገር እንታይ እዩ ከምዚ ናይ ቆልዑ ነገር ንሓደ ቆልዓ ትህቦ እሞ ምስ ብካልእ ጉዳያት ምስ ተባእስካ ሃባ እምበርቲ ዝሃብኩኻ ትብሎ ዓይነት ጀስትኹም እዮም ስታይ ገይሮም ተጠቂሞምሉ ማለት እዩ ብካልእ ጉዳያት ምስ ምጥዓዓም ምስ ሰኣኑ ብቐጥታ ናብዚ ደው ዝብልዎ ነገር ክሳገሩ ፈቲኖም ማለት እዩ ስለዚ እቲ ብምስምስ ናይ ደው ጀመረ ውግእ ንሕና ከም ውድብ ክጅምር ክብል ከሎ እዚ ትርጉም ዘይብሉ ውድብ ትርጉም ዘይብሉ ውግእ ስለዝኾነ ናይ ደው ጉዳይካ ብሰላማዊ መንገዲ ክፍታሕ ስለ ዘሎ ናብ ሰላማዊ መንገዲ ክትመፁ ኣለኩም ዝብል ኣዋጅ ኢና ክስተገርና ኣውጅና ማለት እዚ ግን ባድመ ንሕና ምዃኑ እናገለፅና ማለት እዩ ኣብ ውሽጢ ኢትዮጵያ ኢና ነርና ሽዑ ማለት ኣብቲ እዋንቲ ነብሲ መሓር ስዩም ዕዋን ከል እዩ ነይሩ ማለት እዩ ባድመ ናህና እያ እናበለ ኢንተርቪው ዝገብር ነይሩ ሕጂ መፅሄታት ናይ ኢትዮጵያ ኣብዚ ተዓቂሙ ዘሎ ተቃዋሚ ሓይሊ ባድመ ከዓ ናህና እያ እናበለ ይዛረብ ኣሎ ክሳዕ ዝብል ሓተታታት ክስታይ ገይረን ነይረን ፅሒፎም ነይረን ማለት እዩ ስለዚ እቲ መርገፅና ዝምልከት እንድዩ እቲ ውግእ ዘይተድላይ ዘይኩንዕ ውግእ ምኳኑ እቲ ናይ ዶብ ሕቶ ኻኒ ብሰላማዊ መንገዲ ክፍታሕ ከም ዘለዎ ኤርትራ ምስ ሓዝቦን ባድመ ኣሜሪካን ሩዋንዳን ዘቕረቦ ሓደ እማመ ነይሩ ንሕና እውን ነዚ እማመ እዚ ዝድግፍ ሓሳብ ነይርና ማለት እዚ እቲ መርገፅ ናይ ውድብ ዝነበረ እዋንቲ ኣብታ ሕቶ ክንሰግድ ናብታ ከም ካልእ ዓባይ ክፋል ማለት ግን እቲ ህዝባዊ ግንባር ብባርኾት ናይ ህዝባዊ ግንባር ባድመ ኣብ ትሕቲ ምቁፅፃር ናይ ኢትዮጵያ ኣትዩ ብመሰረት ዝነበረ ሽዑ ፖለቲካዊ ምቅርራባትን ምሕዝነታትን ከም መፅወሪ ደርሆ ኮይኑ ገለ ኢልካ ጥቀስ ኣቢልካ ሕጂ ከምኡ ክግበር ከሎ ንስለ ምምሕዳራዊ ኩነታት ተባሂሉ ጥራሕ ተዋሂቡ ዋላስ ከም ሓደ ልኡላዊ መሬት ናይ ኢትዮጵያ ተጎዚዑ ዝወሃብ ዘሎ ማለት እዩ ከመይ እቲ ዝኾነ ሜሞራንደም ኦፍ አንደርስታንዲንግ ዝመስል ገለ ነይርዎ ዶ እንታይ ማለት ከም ምዃኑ ኢን ፕራክቲካል ተርምስ ዋላ ኢን ሌጋል ተርምስ ማለት እዩ በቲ ሽዑ ዝነበረ እኳ ኣብቲ ንመፋተዊ ኢሎም እዮም ሂቦሞ ዝብል ነገር ንላዕሊ ክትዛረብ ኣይትኽእልካ ግን እቲ ናፅነት ምስ ተረጋገፀ ስለምንታይ ኣይሓተትሉ ስለምንታይ ኣይጠለብዎ ንዝብል ነገር እንድሕር ክትመፅእ ኮንካ ግን እቲ መልሱ ኣብኡ ትረኽቦ ኢኻ ማለት እዩ እቲ መልሱ ትረኽቦ ኢኻ ምክንያቱ ኤርትራ ነፃ ኮይና ነፃ ክትከውን ከላካ ምስ መሬታን ምስ ባሕራን ምስ ህዝባን እዩ ማለት እዩ እቲ ህዝቢ ናይ ባድመን ኣብ ከባቢኡን ዝነበረ ናይ ኤርትራ ማለት እዩ ኣብዚ ኣዋጅ ናይ ልዕላዊት ኤርትራ ኣይተኻተተን ማለት እዩ ስለምንታይ ከምኡ ኮይኑ ንዝብል
ክሰጋገርዎ ዝደልዩ ነገራት ነይርዎም ክኸውን ይኽእል ምክንያቱ እዚ ኣፈላላይ ነጥቢ ስለ ዝነበረ በቲ እዋን እቲ እውን ማዕረፊ ጌርናሉ ኢና ስለ ዝብሉ ከምዚ ንሓደ ተዓፅዩ ዝነበረ ቦክስ ምኽፋት እውን ኣብ ካልእ ሽግራት ከብፅሓና ይኽእል እውን ስለ ዝበሉ እዚ በቲ ሓደ ሸነኽ በቲ ካልእ ሸነኽ ከዓ ውዒልና ሓዲርና ደይናብ ደብ ዘይብሉ ኩነታት ክንቅይሮ ኢና ዝብል እምነት እውን ስለ ዝነበሮም ክኸውን ይኽእል ማለት እዩ ምክንያቱ እዚኣ ዝምድናና ናብ ደብ ዘይብሉ ከነሰጋግሮ ኢና ኣብ ዝብለሉ ዝነበረ ኩነታት ናይ ባድመ ነገር ሂቦሞም ደማ ይሓብዎም ብዘየገድስ ኣታሓታቱ ክኸውን ኣይክእልን ዋላ እቲ ባድመ ናህና እዩ ዝብል እንድሕር ከምዚ ሓሳብ እዚ ኣልይዎ ኮይኑ ትርጉም ናብ ዘይብሉ ንክቕይሮ ነቲ ደው እንተዳ ዝሓስብ ኮይኑ ከልዕሎ እውን ምስታይ ኣይኮነን ግድን ኣይኮነን